عدم أنا هذا بس وأنا من مسكت saya معك أنت تبرين نفس ما يدعى أنا أقول أحدش سمو أقول كان محورين بزمان قبل السنة سابقا رياضة ورياضة وحدة لنا هذا المسرائيل عن سيمدان العالم يا ونقول زاغي ربهم حرنا كسر حيالا سنة وغزي أخر دايرنا وأملاها ونحدر لنا كان محرة قبلنا إلنا كذر أيو لا تمزي لا تنسحنا أيو وحياتنا السماء إلى يغرب وإذا خمرت كلام بركم تكبرنا يهود عاد سكانا سمعنا ربنا هاي كرانا
This island, Saladana, Oxid, Nahid, Sahur, Al-Surughi, O Menezaka, Yavir Misahi, O Bis, Ajadna, Adgal, صغار أملاق بسلام بنحدث أبن هيك كاس جزيرة أكل ناسك أكل قاتل أكل نازل عنك سلام كان برحين أنا أملاق حناني عليها من زخم أيوة سجانا يجب Hallelujah. Hallelujah. Hare Sale መንፈስ ቅዱስ ማሪ ሳይል ስብሐት ወልከ ናርያጎይ አረነ ማሪ ኃጢአተነ አስተስሪ አድኅነነ ወደማይፀን ነፍሰነ ወሥጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳለነ በልሳምከነ ነፍስ ሳበሳነ ወፈኑ ሳይልከ ላዕሌነ መሰላምየ ውእቱ ሳይል ሃሌሉያ መሐረነ አብ ማሪ ሳለ አብ ሳይለከ መሐሪ ታጥባነ ለዘጭረከ ዘትካል በምህረት መሐሪ አንተ ወብዙሕ ሳይልከ ወከበጽሕ ሰማይ ወድረ ሃሊ ዘውስተ ዘውስተ አድኅኖ አምላክነ ጻድቅ እስመ ጽድቅ ቃሉ እሳሎ ለአብ ይፈኑ ለነ ሳህሉ እስመ አብ ያዕቅል ለዘሳሎ ሃሌሉ ስብሐት ሎቱ ይደሉ ሃሌሉያ አቋ
ስማዕ ጸሎተነ ወስእለነ ሰማዕኮ ጸሎቶ ለዕዝራ ወከመ ምህላነ ሰላመከ ሀበነ ወየነግራ በይግማለከን ሃሌሉያ ሳለነ ጊዮርጊስ ወጸልይ በእንቲአነ ሀረግዎ በጋው ሥጋው በመሐመድ ወሰድዎ ሰብአ ነገሥት ገጸ ምድረ አሙዳነ ጊዮርጊስ ሰላም አለው ውስተ ክብርዮስ አርየነ እግዚኦ ሳይለከ ሃሌሉያ ሰላም እስደገራ ቆሙ ለሰማዕት እቶሙ ለመላእክት ልነ ሀበ ማርያም ቀኒ አባ ንሳእ በረከት እንተ ሰላማ ለቅድስት ቤተ ክርስቲያን ባረከኒ እንሳእ ሰላምነ ራእይት ሚካኤል ወጸልይ አነ አይርግ ጸሎተነ መንበሮ ሳቢ ገብርኤል አብሰራ ያም ወይደላ ወይኑ ወልደ ወይነግስ ለቤተ ያዕቆብ ዓለም አልቦ ማይለክ ሰላሙ አየ ሰናይ ትርግይ ከመኮር ወኩሎ ነገራ ለዓለም ወለዓለመ ዓለም ሃሌሉያ ሰላም አብ ወልድ ሰላም ሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ሰላም ወልድ ወሰላም ቅዱስ ሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ሰላም ወልድ ወሰላም ሃሉ ማእከሌክሙ ሰላም አብ መስቀሉ ይርሃቅ ማእከሌ ወማእከሌክሙ
Hare Christos, Hare Christos, Hare
ክርስቶስ በእንተ ገብርኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ
ክርስቶስ በሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ጊዮርጊስ መሐረነ ክርስቶስ ክርስቶስ በሰማይ መሐረነ ክርስቶስ በሰማያት
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ
ክርስቶስ እግዚእ መሐረነ ክርስቶስ እግዚእ መሐረነ ክርስቶስ እግዚእ መሐረነ ክርስቶስ እግዚእ ማርያም ልጅን በኩሎ ሌሊተ ገበርነ ማርያም አውሬ አቁረ ቀቦ
أب أجامشت زبسح እግዚአብሔር أملاخ كله ناتو هبتو إمو أملاخ تمسجنهم እግዚአብሔር أملاخ كله نريء جلنا بسنك حاجاتنا كران عاتن بزعلم الزم نخاء بناتنا حاجات مخون هو أملاخ أنت قدسان كم حالنا هنا تنحنا تي نقدس تي كلهم قدسان يلكام حالنا أنت تصدق أن محالنا إلنا هنسله لنا هذا خلت تصدق أن سي أبز مريت زونا يسألون بهوت زلوا ثم زموت راح يكونون أملاخ ما أنت توم هذا خلت تصدق أن الكاس عاد كأور لنا محل كأود لنا إحنا لاقي زي ما أنت توم تصدق أن يلا لنا እግዚአብሔር أملاخ بقال كيدانو እግዚአብሔር أملاخ كحدونا فقاد يخون لنا أبونا يوم بأندبت نخاء أبز حجي أمرنا أملاخ سميعته زلاقي زي هيوت زخون قال أبو عمو فري እግዚአብሔር أملاخ سمع إذن لبنا هبنا በስመ አብ ወወልድ ወመንፈስ ቅዱስ አሐዱ አምላክ ስድራ እግዚአብሔር ከመይ ውዒልኩም ደህና ውዒልኩም ኣብዚ ቅዱስ ቦታ ንኣምልኾ ንውዳሴ ንንስሓ ንምህልላ ክንጋባእ ቅዱስ ፈቃዱ ስለ ዝኾነልና ሩሕሩሕ ፈጣሪና ናይ ባህሪ ምስጋና ይብፅሓዮ كلهم أبزي ناي ربعين ناي عربن قبائي تساتفو زنبركم تساتفا زنبركن بمخنيات زحجي نعلمنا زي شجر زلو كنتات حمام كتمسو زي كألكم كتمسا زي كألكن እግዚአብሔር አብዘዘለና ዮ ጸጋን ተስፋን ምጽንናዕን ክበና ናይ እግዚአብሔር ቅዱስ ፈቃድ ይኽነልና ከምኡውን ኩልኹም ነዚ ጉባኤ እዚ ነዚ ኣገልግሎት እዚ ነዚ ጸሎተ ሰርክ እዚ ትሳተፉ ዘለኽን ናይ እግዚአብሔር ቤተሰብ አብዘዘለናዮ እቲ ቃል እግዚአብሔር ብግቡእ ክንሰምዖ እሞ ኣብ ልብና 30 60 مئة سنة يفريو نبرخات نحوس ننسحة لعل كلها نزم عدزي زغرر نهللان صلاة سبعين كهنلنا نايزابير قدوس فقادي هنلنا نهرت عبيتو كم نهرت سلطاني مو أبيد سب كم مداق أبيد እግዚአብሔር مداق يحشنا كلاي زينا موائل معرف عسران حدن قصري عسرتو سلستي أبزا قدس مشيت زيا بزر استزي ننهدهدنا كنسانانا ننهدهدنا كندقاقف ننهدهدنا تسفاك نوهاب እግዚአብሔር أما خلنا ترخيبو نتقال كنستوعلو بتقال كندبس بتقال كنصبنع بتقال كنتبع لعل كلها حتياتنا نذكرنا بتقال اب حقنا نسحا خناتو نا እግዚአብሔር ቅዱስ ፈቃድ ይሁንልና عبيت محرتو كان عبيت سلطاني مو اب ايد سب كام مداق اب ايد እግዚአብሔር مداق يحشنا نزو الثانية زيز وصنو أبطات نزو الثانية زيز وصنا نائمنت تبعت هديتات تعويتن إيني
لمو نحنا أبز صنكور أوان محرت عبيتو كم محرت سلطانو إمو أبيد سب كم مداغسي أبيد أملاخ مداغ يشناي إذا قال زيز تزاربو لب أملاخ نبي داويتي كمون كابتن نايمت جغانو أديتاتنا بتكريستيان أبسمون كلت تجزي حمسون سنبتن التذكرون نايمت جغانو سسنا أي محرت عبيتو كم محرت سلطانو كم محرت عبيتو كم محرت زلالو الناتي مو أبيد سب كم مداق أبيد إغزابير مداق إهشنا أبيد سب كم مداق أبيد إغزابير موداق إهشكم أبيد سب كم مداق أبيد إغزابير مداق إهشني أبيد سب كم مداق أبيد إغزابير مداق إهشكا أبيد سب كم مداق أبيد إغزابير مداق إهشكي قرم زغنا مرجعيب إزبا إغزابير إذا الثانية زي كتوسن زغالت سوسنا أتوم صبوت قبر اللهم زنبرت نا إغزابير سبات نا بيت إغزابير سبات يلات كان خنومن تعاليومن زنبرت ربنات نعمسا مسحتتوا أزيو قرماي مكنياتو نايمن فس عبوتات نحق إغزابير عبوتات تنبر نايكومو سباتي مسلا أين برن أسبي بمحيزوم لومي زبلنا كيف قعدنا اندزي فتسيمكي كتزمو رهبنا يالنا كنكسكينا نحنا زخصصنا يوخا موسو إسلا زيبلو زماوي التباهلكي بداربا من كتليخي نعنا حراين تلكنا جن نحنا خنسات ركينا زغونا شجر أي مساكني إغزابير زستوعلو أمرها هذنا سلازي سوسنا أدك أبيلا حسيبا نزيوم ممهران حقن تأبيهم الساتهم يوم أيكبلو اندهر نزيعتهم تعزيزي يوم جن إغزابيرو أيكبل مخنياتو أبونا عدامن هوانن مسبدلو إغزابير عويلي يسويعو كائل نعبير مسكتلو إغزابير عويلي يسويعو سوسنا برخصت مزوم ربنات انتودي غاها إغزابير عويلي خسوعيو انت أبياتهم جن إساتهم يوم كتشدرو نسا بداربا من نختكتل عبيت محراتو كم عبيت سلطاني مو كاب إغزابير زغطاع كاب إغزابير زغوهي بداربا مني مقتال الهشني نزو الثانية زو السينا ساتون كاخم تزحسبو أبزمو ترهبنا يايلون كسي سوما إغزابير كاتنا مدحان أملاخ بتأمر ندانيال لامسيو بتأمر كم تدهن غيروا إيو عبيت محرتو كم عبيت سلطاني مو أبيد سب كم مداق أبيد إغزابير مداق إهشناي أبيد إغزابير محرت الله أبيد إغزابير حدقت الله أبيد إغزابير سلام الله أبيد إغزابير هيوت الله أبيد إغزابير حقوس الله أبيد إغزابير سقا الله أبيد سب كم مداق أبيد إغزابير مداق إهشناي نتوم تاريخ أصدقنا نفلطو مزخاخر قوننا نتوم زي نفلطو أدقاقي منامن تخنم ببو أب قدامي زينا موائل معرف إسران حدن كاب تقصى حدا كساب إسران شوعتن إيو سيطان دما أبلعلو إسرائيل تنسأمو نداويت إسرائيل كقصر الله عالو داويت كان إيو أبن نحلاقو حزبن كيدو نإسرائيل كاب بئر شبع كسعدان قصرو من تخفلت قال أمسؤو بلوم إياب دما إغزابير نهزبو كاب تزلوو مئة ساع يوسكو جناخ
ኦ ጎይታይ ንጉስ ኩሎም ገላው ጎይታይ ዶ ይኮኑን ስለምንታይ ጎይታይ ነዝ ነገር ዚ ደልየሎ ስለምንታይ ከም እስራኤል ምኽንያት ንበደል ይኸውን በለይ እትቃል ንጉስ ግና ንኢዮአብ በርትዖ ስለዚ ኢዮአብ ወፀ ናብ ዘሎ እስራኤል ከይዱ ከዓ ናብ ኢየሩሳሌም መፀ ኢዮአብ ድማ ቁፅርቲ እተቆፅረ ህዝቢ ንዳዊት ሃቦ ካብ ዘሎ እስራኤል ከዓ 11,100,000 ሴፍ ዝሓዙ ሰብ ነበሩ ካብ ይሁዳ ከዓ 470,000 ሴፍ ዝሓዙ ነበሩ እዚ ነገር እዚ ግና ንኣምላኽ ኣጓሃዮሞ ንእስራኤል ቀዘፎ ሽዑ ዳዊት ንኣምላኽ እዚ ነገር እዚ ብምግባረይ ብዙሕ በደልኩ ብዙሕ ድማ ዓሸየ እሞ ሕጂ ግና በጃኻ በደል ባርያኻ ኣርሕቆ በሎ እግዚአብሔር ድማ ንጋድ ናብ ዳዊት ረአይ ከምዚ ኢሉ ተዛረቦ ኪድሞ ንዳዊት እግዚአብሔር ከምዚ ብላሎ ኣነ ሰለስተ ነገር እንብረልካ ኣለኹ ካብኡኻ ንዓኻ ሓደ ሕረሞ ከገብረልካ ኢልካ ተዛረቦ ኢሉ ጋድ ከዓ ናብ ዳዊት ኣተወ በሎ ድማ እግዚአብሔር ከምዚ ይብላሎ እቲ ትደልዮ ሕረ 3 ዓመት ጥሜት ወይስ ሴፍ ጸላእትኻ እናርከበካ 3 ወርሒ ኣብ ቅድሚ ጸላእትኻ ምህዳም ወይስ ሴፍ እግዚአብሔር ማለት ኣብዛ ሃገር 3 መዓልቲ ፌራሞ መልአኽ እግዚአብሔር ኣብ ብዘላ ምድሪ እስራኤል ጥፍኣት ከምጽእ ነቲ ዝለኣኸንስ እንታይ ቃል ከም ዝብሎ ከም ዝምልሰሉ ሕጂ ሕሰብ ዳዊት ንጋድ ኣዝዩ ጨኒቕንሎ ግናኸ ምሕረቱ ብዙሕ ዓብይ እዩ እሞ ኣብ ኢድ እግዚአብሔር ካብ ምውዳቕ ኣብ ኢድ ሰብ ኣይወድቕን ይቕሬታ ዳዊት ንጋድ ኣዝዩ ጨኒቕንሎ ግናኸ ምሕረቱ ብዙሕ ዓብይ እሞ ኣብ ኢድ እግዚአብሔር ደኣ ወድቕ ኣብ ኢድ ሰብ ኣይወድቕን በለይ ሽዑ እግዚአብሔር ንእስራኤል ፌራ ሰደደ እሞ ካብ እስራኤል 70,000 ሰብ ወደቁ እግዚአብሔር ይቅረ ይበለልና ኮነ ድማ ኣምላኽ ንኢየሩሳሌም ከጥፍእ መልአኽ ሰደደላ ንሱ ከጥፍእ ከሎ ድማ እግዚአብሔር ነዚ ረአዮሞ በቲ ክፉእ ተታዒሱ ነቲ ዘጥፍእ መልአኽ ይኣክል ሕጅስ ኢድካ ምለስ በሎ ይኣክል ሕጅስ ኢድካ ምለስ ይኣክል ሕጅስ ኢድካ ምለስ በሎ እቲ መልአኽ እግዚአብሔር ከዓ ኣብ ጥቓ ዓውዲ ኦሩና እቲ ኢዮብሳዊ ደው በሎ ዳዊት ድማ ኣዒንቱ ንላዕሊ ቋሕ ኣበለ እቲ መልአኽ እግዚአብሔር ኣብ መንጎ ምድርን ሰማይን ደው ኢሉ እተመልሐት ሴፍ ከዓ ኣብ ኢዱ ኣብ ልዕሊ ኢየሩሳሌም ዘርጊሕዋ ረአየ ሽዑ ዳዊትን እቶም ዓበይትን ማቕ ተኸዲኖም ብገጾም ተደፍኡ ዳዊት ድማ ንኣምላኽ በሎ ኣነ ደይኮንኩን እቲ ህዝቢ ክቁፀር ዝበልኩ ኣነ ዝኣበስኩን ነቲ ብዙሕ ክፉእ ዝገበርኩ እዘን ኣባጊዕ ግና እንታይ ገበራ ወእግዚአብሔር ኣምላኸይ ኢድካ ናባይን ናብ ቤት ኣቦይን ደኣትኹን እምበር ናብዚ ህዝብስ ንምቕዛፉ ኣይትኹን ሽዑ እቲ መልአኽ እግዚአብሔር ንጋድ ንዳዊት ንሱ ደይቡ ኣብ ዓውዲ ኦሩናን እቲ ኢዮብሳዊ ንእግዚአብሔር መሰዊ ከቕመሉ ኢሉ ክነግሮ ኣዘዞ ዳዊት ከዓ በቲ ጋድ ብስም እግዚአብሔር ተዛረቦ ቃል ደየበ ኦርናን ድማ ግልጽ በለ ነቲ መልአኽ ከዓ ረአዮሞ ምስኡ ዝነበሩ 4 ደቁ ድማ ተሓብኡ ኦርናን ግና ስርናይ የኽይድ ነበረ ዳዊት ናብ ኦርናን ምስ መፀ ከዓ ኦርናን ጠሚቱ ንዳዊት ረአዮ ካብቲ ዓውዲ ወፂኡ ከዓ ኣብ ቅድሚ ዳዊት ብገጹ ናብ ምድሪ ተደፍአ ዳዊት ድማ ንኦርናን እዚ መቕዘፍቲ ካብ ህዝቢ ምእንቲ ክኽልከል ንእግዚአብሔር ኣብኡ መሰውኢ ክሰርሓሉስ በታ እዚ ዓውዲ ሃበኒ ንዕኡ ብምሉእ ዋጋ ሃበኒ በሎ
ኦርናን ከአነ ዳዊት ንዓኻ ውሰዶ ጐይታዬ ንጉስ እቲ ንጽቡቕ ኮይኑ ተራእዮ ይግበር እንሆ እዞም ኣብዑር ንዝሓርር መስዋዕቲ ሰረገላታት ከዓ ንዕንጨይቲ ስርናይ እውን ንመስዋዕቲ ብልዒ እህብ ኩሉ ሂባ ኣለኹ በሎ እዩ ንጉስ ዳዊት ግና ንኦርና ናይፋል ንእግዚአብሔር ኢለስ ናትካ ዝኾነ ክወስድ ኣይደልን ዝሓርር መስዋዕት ድማ ዋጋ ዘይብሉስ ኣየዕርግን እየ እሞ ብምብርግጽ ብምሉእ ዋጋ ደኣ ይሻየጥ ደላ ኣለኹ በሎ እዩ ዳዊት ከዓ ንኦርናን ዋጋቲ ቦታን ብሚዛኑ 600 ሲቃል ወርቂ ይሃቦ ዳዊት ድማ ኣብኡ ንእግዚአብሔር መሰውእ ነደቐ ዝሓውር መስዋዕትን ምስጋና ከዓ ዓረገ ናብ እግዚአብሔር ድማ ተማህለለ ንሱ ከዓ ብሓዊ ኣብ ልዕሊ መሰውኢ ምሕራር ካብ ሰማይ ምላሽ ሃቦ እግዚአብሔር ድማ ነቲ መልኣኽ ተዛረቦ ንሱ ከዓ ሴፉ ናብ ሰብኡ ገብኡ መለሶ ንነቢ ብስም ነቢ ዝቕበል ሓስቢ ነቢ ክረክብ እዩ ስለ ቃላቱ እግዚአብሔር ዝተመስገነ ይኹን ምሕረት ዕብየቱ ከም ምሕረት ስልጣን እዩ እሞ ኣብ ኢድ ሰብ ካብ ምዳቕ ኣብ ኢድ እግዚአብሔር ምዳቕ ይሕሸና እዩ ከምዚ ንሪኦ ዘለና ሰይጣን ንዳዊት ኣለዓዓሎ እዩ ሰራዊቱ ምስ በዝሐ ሰረገላታቱ ምስ በዝሑ ኣብ ከባቢኡ ዝነበሩ ነገስታት ህድኣት ምስ ሃብዎ ኣብ ክንዲ ንእግዚአብሔር ዘመስግን ክንዲዚ ሰባት ዝፈርሑነ ዘለውስ ሰራዊተይ ክንደይ ስለ ዝኾኑ እዮም ሰረገላታተይ ክሳብ ክንደይ ከም ዝበዝሕኦም ኢሉ ኣብ ወተሃደራቱ ክምካሕ ጀመረ እዩ ሎሚ ዓለምና ብብዝሒ ሰራዊትን ብብዝሒ ሃብትን ብብዝሒ ሚሳይላትን ኣብ ትወዳደረሉ ኣብ ትፈኻኸረሉ ግዜ እዩ እዚ ኩነታት እዚ ተገሊጹ እዩ ምክንያቱ ኣብ ትሕቲ ፀሓይ ሓድሽ ነገር ዝበሃል የለን እዩ ዳዊት እቲ ጓሳ ከሎ እቲ ውግእ ናይ እግዚአብሔር እዩ ንስኻ ብስም እግዚአብሔር ትመጽእ ኣለኻ ኣነ ግን ብስም እግዚአብሔር ኣምላኸይ ኢሉ ምስ ጎልያድ ገጢሙ ብስም እግዚአብሔር ዝተዓወተ ሰራዊቱ ምስ በዝሐ ኣጽዋሩ ምስ በዝሐ ግን ረድኤት እግዚአብሔር ገዲፉ ናብ ቅልጽም ሰብ ክውከል ጀሚሩ እግዚአብሔር ዘስተውዕሎ እምሮ ይሃበና ስለዚ ብድርኺት ናይ ሰይጣን ሰራዊት ክቆጽር ነቲ ሓለቓ ሰራዊት ንኢዮኣብ ኣዘዞ ኢሉ ከምቲ ክንሰምዖ ፀናሕና ኢዮኣብ ኣዝዩ መስተውዓሊ ሰብ ስለ ዝነበረ ንጉስ ስለ ዝኣዘዘ ጥራይ ነቲ ስራሕ ኣየተግበሮን ንንጉስ ሓደ ሕቶ ሓቲትዎ እግዚአብሔር ንህዝቡ ካብቲ ዘለዎ 100 ሳዕ ይወስኮ ግናኸ ወጎይታይ ንጉስ ኩሎም ጎላዊ ጎይታይ ዶ ይኮኑን ስለምንታይ ኮነ ነዚ ነገር እዚ ይደልየሎ ስለምንታይ ከነ እስራኤል ምክንያት ንበደል ዝኸውን ምቁፃር ሰራዊት ንምንታይ ደሊኻዮ ህዝብኻ ኣሻሓ ኣላፍ የብዝሓዮ ሰራዊትካ የብዝሓዮ ዋልታኻን ኩነትካን የብዝሓዮ ሰረገላታትካ የብዝሓዮ ንምንታይ ነዚ ህዝቢ ትቆፅሮ ኣለኻ ንምንታይ ነዚ ህዝቢ እዚ ትብድሎ ኣለኻ ኢሉ እቲ ክኸውን ዘለዎ ኢዮኣብ ሓለቓ ሰራዊት ንዳዊት ነጊርዎ እዩ ስለዚ ሎሚ እውን ስለምንታይ ትገብሮ ስለምንታይ ትገብርዮ ክሓቱና ከለዉ መልሲ ክንረኽበሉ ይግባእ ከምኡውን ሕቶ እግዚአብሔር ዘድልዮ ነገር ስለምንታይ ይኸውን ኣሎ ኢልና ክንሓትት ሓላፍነትና እዩ ስለዚ ነቲ ምቁፃር ህዝቢ ጠጠው እንደዘየበሎ እኳ ኢዮኣብ እቲ ዝሃቦ ሓሳብ ግን ብንጹር ኣብ ቅዱስ ታሪክ ተመዝጊቡሉ ኣሎ እዩ ኢዮኣብ ግና ነቲ ቃል ንጉስ ይፍንፍኖ ነበረ እሞ ንሌውን ብንያምን ኣብ መንጎኦም ኣይቆፀሮምን ኢሉ ኣብ ጥቕቲ 6 ኢዮኣብ ነቲ ቃል ይፍንፍኖ ነበረ ኢሉ ንዳዊት የኽብሮ ንዳዊት ይእዘዞ ነበረ ኢሉ ናይ እግዚአብሔር ዘይኮነ ቃል ንእግዚአብሔር ዘጉህ ቃል ንህዝቢ ኣምላኽ ዝጎድእ ስራሕ ክስራሕ ከሎ ግን ኢዮኣብ ነቲ ቃል ይፍንፍኖ ነበረ እዩ ስለዚ ነቶም 2 ነገድ ኣይቆፀሮምን እቶም 10 ነገድ ምስ ተቆፅሩ ግን ልዕሊ 1,000,000 ፈረቓን ሴፍ ዘልዕሉ ወተሃደራት ኮይኖም እዞም ወተሃደራት እዚኣቶም ግን ካብቲ መቕዘፍቲ ከድሕኑ ዝኽእሉ ኣይነበሩን ዓቕሚ እውን የብሎምን እዩ ስለዚ
እዝኹነት አዚ መሰጋጠመ ሰራዊት ምስተቆርፀግን እግዚአብሔር ተቆጠዐ እግዚአብሔር ከም ተቆጠዐ ምስ ፈለጠ ከዓ ዳዊት ናብ እግዚአብሔር ኢዱ ሃበይ ስለዚ እዚ ነገር ዝገና ንአምላኽ ወሃዮም ንእስራኤል ቀዘፎ ኢሉ ሽዑ ዳዊት ንአምላኽ እዚ ነገር እዚ ብምግባረይ ብዙሕ በደልኩ ብዙሕ ድማ ዓሽየ እሞ ሕጂ ግና በጃኻ በደል ባርያኻ አርሕቆ ስለዚ 70,000 ዝኸውን መንእሰይ ምስተቐዝፈ ወአምላኽ አነ ዓሽየ አነ በዲለ እዚ በደል እዚ ከዓ ብምርጫ ዝተዋህቦ እዩ በዲለ ኢልካ መቕፃዕትሎ መቕፃዕቲ 3 ዓይነት እዩ ወይ 3 ዓመት ጥሜት ወይ 3 ወርሒ سيف صلاتها النار كبكا 3 ورحي كاب صلاتها ክትሃድም ወይ ከዓ 3 መዓልቲ መቅዘፍቲ ክወርድ መረፂሉ ነቲ ልኡኹ ንጋድ ነቢ ልኢኹ እዚ ምርጫ እዚ ሃቦይ እዚ ምስተዋህቦ እዩ ልበ አምላኽ ዳዊት ኣብ ኢድ ሰብ ካብ ምዳቕሲ ኣብ ኢድ እግዚአብሔር ምዳቕ ሕሸኒ ሎሚ ውሳኔና ዝኸውን ኣብ ኢድ ሰብ ካብ ምዳቕ ኣብ ኢድ እግዚአብሔር ምዳቕ ሕሸና ክንብል እግዚአብሔር ይደግፈና እግዚአብሔር አምላኽ ንኢየሩሳሌም ከጥፍእ መልአኽ ሰደደላ ንስኻ ከጥፋእ ከሎ ድማ እግዚአብሔር ረአየሞ በቲ ክፉእ ተጣዕሰይ ሩሕሩሕ አምላኽ እዩ እግዚአብሔር ንደቂ ሰባት ዘዋርዶምሲ ፈትዩ ኣይኮነን ኣብ ድጓዕ ኤርምያስ እግዚአብሔር ንደቂ ሰባት ዘዋርዶም ፈትዩ ኣይኮነን ንሕና ካብ ኣበሳ ክንምለስ ንሕና ብንስሓና ፈጣሪና ክንምለስ ንሕና ሃለዋት ነፍስና ክንገብር ንሕና ነፍስና ክንፈቅድ እምበር እግዚአብሔር ብምጥፋእ ሓንቲ ነፍሲ እኳ ኣይሕጎስን ስለዚ 70,000 መንእሰይ ምስተቐዝፈ እግዚአብሔር በቲ መቕዘፍቲ ተጣዕሰ ነቲ ዘጥፍእ መልአኽ ከዓ ይኣክል ሕጅስ ኢድካ ምለስ በሎይ ህዝበ እግዚአብሔር ነዚ ኸነዘክሮ ንኣምላኽ ይኣክል በለና እዚ መቕዘፍቲ ይኣኽለና ኢድካ ጥዒምናዮ ውፅኢት ሓጢኣትና ጥዒምናዮ ኣዝዩ ከዓ መሪርና እሞ ወኣምላኽ ይኣክል በለና እግዚአብሔር ይኣክል ይበለና እግዚአብሔር በቲ መከራ ተጣዕሰ በቲ መቕዘፍቲ ናይ 70,000 ህዝቢ ተጣዕሰሞ ነቲ ቀዘፍ ኢሉ ዝኣዘዞ መልአኽ ይኣክል ሕጅስ በሎይ እግዚአብሔር መዓት የቁረልና ምሕረቱኻ የውርደልና ዳዊት ድማ ኣዒንቱ ንላዕሊ ቋሕ ኣበለ እቲ መልአኽ እግዚአብሔርካ ኣብ መንጎ ምድርን ሰማይን ደው ኢሉ እተመልሐት ሴፍ ኣብ ኢዱ ኣብ ልዕሊ ኢየሩሳሌም ዘርጊሕዋ ረአየ እቲ ብቓል ተዋሂብዎ ዝነበረ እቲ 70,000 ክቕዘፍ ከሎ ናይ ኢሳት ሰይፊ ገይሩ ይቐስፎ ስለ ዝነበረ እቲ መንእሰይ ተተቆልዒፁ ክወድቕ እምበር እንታይ የጋጥሙ ከም ዝነበረ ኣይረአየን ይኣክል ምስ በለ እግዚአብሔር በቲ መዓት ምስ ተጣዕሰ ግን ንዳዊት እግዚአብሔር ኣዒንቲ ልቦንኡ ከፈተሉ ምክንያቱ ብሓቂ ብዛዕባ ዝበደሎ በደል ኣብ ቅድሚ እግዚአብሔር بحق سلز تتعسى بحق نسحا سلز تأتوه اتملأ خمونغو سماينا مونغو مدرن دويلو زتمل حسيف حيزو أبلع يورساليم أبلع الحزبو رأيوي شعو داويت إذا ما باقي عزيهم تايقبورو بدلنيا أني حزبي قصر زعززكوها أني إمو سيفكا ناباين نابيت أبوين قبروي من تقبروا إلا أباقي إذا أنا ملاويهمو أنا زغاسوهم سيفها ناباي ملسويلو أبكدميتي زغزف زنبر ملاخ بجا باقعو كحلف دلوي نبري حجون نحنا كما قلقلت إكزابير نحنا إنا زعبسنا نزي حزبزي بحقي مرحنايون نزي حزبزي بفقري أي مرحنايون نزي حزبزي بفرحات إكزابير أي مرحنايون نزي مقدس زي بفرحات إكزابير أي قلقلنايون سيفها نابانا قبر كنبلوهم وبنا داوت جزيئون ساعتوني
بفلاي أبى قلقلت هزبو يصنعنا بهزبنا كم تزقبع سلا زي ما رحنايو نعم السحان نافلت الحكم كبسح سلا زي قبرنايو لومي كم داويت أنا بيتين بدلنياتات نحنا ينامو سيفها نبانا قبروخ نبلو እግዚአብሔር ነዚህ ዘስተውዕሎ እምሮ ይሃበና ዳዊት በጀህዝቡ ሓልፍ ምስተዳለወ እግዚአብሔር ሓደ መገዲ ሂቡ መልአኹ ልይኹ ናብ ኣውደ ኦሮና ዝበሃል ኬድካ መስዋዕቲ ቅርብ ኢልዎ መስዋዕቲ ምስ ቅረበ ከዓ እቲ መዓት ቆሪሩ እዩ ህዝበ እግዚአብሔር ሕጂ እውን ኣምላኽና ርኅሩህ እዩ ሕጂ እውን ኣምላኽና መሓሪ እዩ ተመለሱ እሞ ክምለሰኩም እዩ እቲ ምሕረት ኣብ ኢድ እግዚአብሔር ዘይኮነስ ኣብ ኢድና እዩ ዘሎ ማለት እስኹም እንተተመሊስኩም ክምለሰኩም እዩ ሰብ ነነዌ ስለዝተመልሱ ኃጢአቶም ስለዝተኣመኑ ብሓቂ ስለዝጾሙን ዝጸለዩን መዓት ዋቕሪሩሎም ምሕረቱ ውሪድሎም ሰብ ሰዶም ጎሞራ ስለዘይተነስሑ ስለዘይተመልሱ እግዚአብሔር አጥፊዎም ስለዚህ እቲ ምሕረት ኣብ ኢድና እዩ ዘሎ ናባይ ተመለሱ እሞ ኣነ ከዓ ክመለሰኩም ይብል እግዚአብሔር ስለዚህ ታሪክ ኣይኮነን ህይወት ስለዝኾነ ተቃል ሎሚ እውን ኣነ ንስኹምን ኩላህና ብሕብረት ኮይና ዕብየት ምሕረቱ ከም ዕብየት ስልጣኑ ከም ዕብየት ሓይሉ ከም ዕብየት በረኸቱ እሞ ኣብ ኢድ ሰብ ካብ መዳቕሲ ኣብ ኢድ እግዚአብሔር መዳቕ ይሕሸና ኢልና ብውሽጥናን ብደገናን ክንምህለል እሞ እግዚአብሔር ንበዓልና ርዩ ኣውያትና ርዩ ጸሎትና ርዩ ምምላስና ርዩ ንስሓን ርዩ ንዓለምና ንቤተ ክርስቲያንና ንህዝብና ሙሉእ ምሕረት ሙሉእ ሕድገት ክገብር ፈውሶ ምሕረት ከውርድ ይኣክል ክብል ነቶም ክቐዝፉ ዝረኣኾም መላእኽቲ يأكل وجممو نزم عدزي ناب سقبؤهم كملسوه نا እግዚአብሔር ቅዱስ ፈቃድ ይኹነልና ጽኒልኩም ስለሰማዕኹምኒ ትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን إنه بنا عليه وتسمعنا እግዚአብሔር አምላኽ ኣብቲ ንፈርሖ ይድሰብ እግዚአብሔር አምላኽ ኢዱ ዝተምሃርና የብልብና ሕድረልና እግዚአብሔር አምላኽ ካብ ይድሰብ ሙዳቕሲ ኣብ ኢድ እግዚአብሔር አምላኽ ሙዳቕ ሓይሽ نحن نفرح أبي إيدك سبات كين ودق بسبات كين الرئة حفرتنا بسبات كين الرئة نفرح أبكر ما أملاح جن كندي حفرت يشوفيننا أملاح يشوفونا زي بلولو جلسوا زخنا أملاح يمو أبي إيد سب ودا بسبات فدا مفداي زقللي فدا أملاح جن بتعمي إدنا أملاخ حيالن نا أملاخ في الداخل زل على ما ونسل زخنا أبي إيد إجابير أملاخ أبتي أفرد إجابير أملاخ كندحن أبي إيد إجابير أملاخ نودا إجابير أملاخ زتمهرنا يخلو قبل بنا حضرلنا أنتم مزمور حبيرنا زمر مزمور داويت مزمور داويت عسرت شومونتا بقد حدن كل التانية انتهى تبل أو እግዚአብሔር ኃይለይ ኃይልና እግዚአብሔር አምላኽ ኃይልና እግዚአብሔር አምላኽ ስለዚህ ኣብ ኢድ እግዚአብሔር አምላኽ ኢና እንወደቕን ኣቡ ኢና ንውከልን ክንብል ከም ዳዊት ከም ሶስና ካብቲ ኣብ ኢድ ዞም ረበናት ሙዳቕሲ ኣብ ኢድ እግዚአብሔር አምላኽ ሙዳቕ ሓይሽ ካብዚኦም ረበናት እዚኦም ኡይ ዝብሉስ አምላኽ ኡይ ከይብል እዚኦም ኡይ እንተበሉ ወላ ሓንቲ ሰማያዊ ፍርዲ ሰማያዊ መለኮታዊ ፍርዲ ስለ ዝረአየት ነዞም ረበናት ከይተኣዘዘት ንእግዚአብሔር አምላኽ
سميع مالتي سلازي حيلنا كله أب إجابير أملاك كنجبره أو إجابير حيلي أفكرك إجابير سي كوحيخا عردي من ناقفي أملاخي زهاد ملوس أقعي والتاي كرن مدحني عبيرنا نزمر أو إجابير حيلي أفكرك إجابير سي كوحي عردي من ناقفي أملاخي زهاد ملوس أقعي والتاي كرني مدحني أو إجابير حيلي يفكرك إجابير سي كوحي عردي من ناقفي أملاخي زهاد ملوس أقعي والتاي كرني مدحني أو إجابير حيلي يفكرك إجابير سي كوحي عردي من ناقفي أملاخي زهاد ملوس أقعي والتاي كرني مدحني أب إجابير تسفى مقبار سنايو كلو نجر ناي كنتنت كنتيو إجابير جنا فقريو إجابير جنا متانا نعيو أب إجابير تسفى مقبار سنايو كلو نجر ناي كنتنت كنتيو إجابير جنا فقريو إجابير جنا مسنا نعيو أبي إجابير تسفى مقبار سنايو كلو نجر ناي كنتنت كنتيو إجابير جنا فقريو محر أملاخ محرنا يقربها الأملاخ ربللنا مسانا أملاخ سانا عنا حدق أملاخ حدقلنا فواس أملاخ فوسلنا معتك أغرلنا محرتك أوردلنا كام نفره مكراس أورنا دستوعل أمره كام وداتنا سبغلنا معتك أغرلنا محرتك أوردلنا معتك أغرلنا محرتك أوردلنا معتك أغرلنا محرتك أوردلنا بمخنيات نايز معاتزي نابخا خنقرب حقنا نسحا نسح عين تلبونا نخفتلنا نسحنا تقبل كامل محرة مرء سرية قبرلنا أب سمايات نبر أبونا سمكاي كدس من قشتخات مسا واركاهم تاب سماي كم دما مدريخون نعلت نجرانا لو مهابنا نحنا نزبدلنا بدلون كم زحدقنا لهم بدلنا نعبسانا نحدقلنا كاب كل خفاد احنا نامبرنا فتنيت اتونا من قستن كبرن نزل عالمنا تكايمو امين وغزت يا مريم ناي قدوس جبريل ملاك سلامتا سلام لك بحلينا خي دنجل خي بسقاخون دنجل أديك زابير قويتا سراويت سلام لك اللهون السخي كابن استبرختيخ فرغر سخون بروخي اوم لتسقا زابير مساخي وفسي داسي بالكي حتياتنا خحد قلنا نافكر ودخي يس كريستوس منتانا محرات لمنلنا سقا قويتانا مدحينا يس كريستوسن فقر أملاخن حبرت منفس قدسنا بسراسيونا بلعل قدسانا بوتاتنا هوريات كم زورده حجونا بلعل خلنا عسفن دربن كوين يرد سلقالات وكزابير استمسقنا يخون سلام ليتي حضرنا